ሰላም እየ ረኺበሉ። ሕጂ ግን መሊሱ እናበኣሰ መፂኡ። ፀበል ደኣ ክሰቲ ኣለኒ እምበር። ኦይ ኣሮን፣ መስተ ንምግዳፍ ፀበል ዶ ገለ ዶ ደብል የብልካ። ቁርፅ ኣቢልካ ምውሳን ጥራይ። እንድዕላደይ ያኽ። እንዳፀላእኻያ ትነብሮ ህይወት ዶ ወዲያ ኣለዩ? ብዕድሜና፣ ብገንዘብና፣ ብመስተ እውን ክትክብል? ሰቲኻ መምስ ሓደርካ ጣዕሳ እሞ እንታይ ኢኻ ዓብስ? እቲ ሌባ ሰለይ ግን ርኢኻዮ? ክልተ ቢራ ስትይ ኣቢሉ ሽተት ኢሉ ከይዱ። ፍሬ፣ ወረግ በይን በይን እያ ረኺባቶ እዛ ጓል ኣስመሮ ወዲ። ሰሌ ዘይረኸቦን እዚኣ እኳ ናብዛ ጭቃ ዝኾነት ህይወት መሊስካትኒ። ኣታ ከም ገለ እዩ ዝናተይ ዕድል በጃ ከይደካ። ዋዕ። ዓለም ጸገብ ኢልካዮ ትኸውን። እንታይ እየ ዝወለደካ? ዋ። ንምንታይ ኢለ ደይ ገንዘብ ገዲፈልካ? ጭሮሞ ዶ ኢልካና? ጨሪምና ኢኻ። እሞ ምስኡ ኸ ትጭምሮ ነገር የለን? ቀለም ጸገብ እዩ ትብለኒ። ካልእ ኸ ክትውድሰኒ ትኽእልን? እስከ ሓቂ ተዛረብ። ገለ ብድሕረይሲ ገለ ኣይወደስኩምንን? ደስ ወንጭትኩምኒ ኢኹም። ኣነ ብወገነይ ቁሩብ ክዝክረካ ፈቲነ ነይረ እንዴ። ጆሲ ግን እግረይ እንዳረገጸ ምዝራብ ከሊኡ። ኣታ እንድዕላ ድዩ? እንታይ ድዩ ኮይኑ እዚ ሰብ እዚ? ኣነ ጆሲ እንታይ ኮይኑ እዩ ክንድዚ ጸሊእኒ ዘሎ? እንታይ ድዩ ገይረ ኣነ? እስኻ ክስቕ ዲኻ ትብል? ብድሕረይ ኣይወደስካንን ማለት ድዩ? ጉዳያት ዝቐልጢፎም ውድቕ ክብሉልካ እዩ ጽቡቕ። ኣነስ ተዘይተሃወኽካ ሓይሽ በሃላይ እየ። ኣነስ ክውዳእ ይሕሸኒ። ባባ ኸኣ ኣብ ኤርትራ ስድራ ገዲፉ ገለ ድዒ በቃ ማራ ሰኪሑኒ ኣሎ። ሳቤላ፣ ኣነ ኸኣ ልዕሊ ናይ ኣስመሮ ናይ ሰሌ እዩ ዘሰክፈኒ ዘሎ። ዋ፣ ኣታ ጆስ እንታይ ኢኻ ወደይ? እንታይ ኢኻ ኾንካ ንሰሌ ጸሊእካ ክትመውት ደሊኻ? እንታይ ዝሰማዕካዮ ነገር ኣሎ ድዩ? ኣነ ጸሊኤዮ ኣይኮንኩን። ግን ዘሰክፍ ነገር ስለ ዘሎ እየ ተዘይተሃወኽካ ሓይሽ ዝብለክ ዘለኹ። ስምዓኒ ጆሲ፣ ኣነ ዝተባህለ በሃል ዝተሰምዐ ሰማዕ፣ በቃ ካብ ሰሌ ምምርዓው ዝኽልክለና ሓይሊ ወላ ሓደ የለን። ስለቲ ሕውነታዊ ሓልዮትካ ብጣዕሚ እየ ዘመስግነካ። ግን በቃ ንዝመጽእ ሳዕቤናትከ ክትስከምዮ ድልውቲ ዲኺ? እወ፣ ድልውትን ፈረቓን እየ። ኪድ ጽቡቕ። ወዲአ ኣለኹ። ዕሽው ኢሉ ይመስለኒ። ደሓር ናይ ዕሽነቱ ባዕሉ ይፈልጥ። ኣነ ግን ምስ ከምዚኦም ዓይነት ሰባት ክዛረብ ግዜ ይኹን ጸዓት የብለይን። እንታይ ድዩ ኢልካ ዘይትነግረኒ? እንታይ ፈሊጠሉ? ዘቕርብን ምሳይ ዘዘራርብን ግን የብሉን። ንስኺ ኸኣ እዚ ብኽልተ ጠላዕ ካብታ ምጽዋት ኔቨር እያ። ወይ ምሳይ ወይ ምስኡ ወዲ። እንታይ ኸ ብዘይ ጥዑይ መንገዲ ምስ ክልተ ሕስይስ ምባል? ኣታ ጆስ ንዓካ እባ ተረድኣኒ። እንታይ ክርድኣኪ ሱዚ? ኣነ ምስኡ ክበኣስ ክፋጋእ? ትፈትዎ እንተኾንካ ትፋጋኣለይ እዎ። ብፍጹም ከይትሓስቢ ሕራይ። ነብሰይ ዕረፍቲ የድልያ ኣሎ። ሱዚ ኣነ ምስ ዕረፍ ኢኻ ትዕርፍ። ኣብቲ ናታትኩም ኣይፈልጥን እየ ሱዚ።